بيت زحبرته قطر جزا بقلطف ناو أنا خيد كلتي أمون بناي فقر عين دحر متمماتهم ركبي في السمو أمونغو أم نزنبرون زرحا حقوم زمدنا أفريسهم ويم ناي أفكاري أبو ولا كوان تخونه أنا نستيف زلوا دليت وسيخيو سلام انكو عنا من أداني في نترخا بسلام مزاهم نلوم عندي ناي رومانس ترخا زلو داميج بزود السسيما فيلم حزنا لكم مثينا لنا كدمة فيلم جمارو لايك بمقبار نزل شانالي حقزو نعاخاتكم قليل زخونا نعنا سابسكرايب مقبار عوي حقزيمو بقنعنا سابسكرايب بمقبار نزل شانالي حقزو እቲ ፊልም ስቲቭ ዝተባሃለ ሓደ በዓል ስልጣን እናርኤና እዩ ዝጅምር ስቲቭ ምስ በዓልቲ ገዝኡን ኢሉ እውን ምሳሌ ጓሉን ማርቲን ወዱን ህይወቱ ብሕጉስ መልክዑ ዝመርሕ ውልቀ ሰብ እዩ እቲ ተባዕታይ ወዱ ማርቲን ኣብ ናይ ጋዜጠኝነት ሞያ ዝሰርሕ ሰብ እዩ ስቲቭ ከዓ ኣብ ገዝኡ ፓርቲ የዳሉ ኣብቲ ፓርቲ ድማ ናይ ማርቲን ኣፍቃሪት ንዝኾነት ኣና ዝተባሃለት ጓል ይላለ ኣና ምስ ተላለየቶ ድማ ክልቲኦም ኣብ ናይ ፈረማ ሌልኦም ሓዲኦም ኣብ ርእስ ሓዲኦም ናይ ዓይኒ ትኹረት የውድቑ ستيفون نانا دحر من للايو بزعبا طرح نحسب نجزا رأسو ناچنانقو እዩ ዘሎ ኣብቲ ፓርቲውን ክዘናጋዕ ኣይከኣለን እዚ ስምዒቱውን ኣብ ኣና ነይሩ እዩ ብኻለ መዓልቲ ተመሊሱ ማርቲን ንኣፍቃሪቱ ኣና ንናይ ምሳሕ እንግዶት ናብ ገዝኡ ሒዝዋ ይመጽእ ኣና እውን ንናይ ማርቲን ቤተሰብ ዓርሳ ተላሊ ስቲቭ ምስ ኣና ድማ ምስ ተራኸቡ ንፈለማ ግዜ ዝተረኣዩ እዮም ዝመሰሉ ናይ ስቲቭ በዓልቲ ገዛ ድማ ንኣና ይፈትወታን ነይራ ድሕሪ ንእሽተይ መዓልትታት ኣና ናብ ስቲቭ ብምድዋል እቲ ዘላትሉ ቦታ ትህቦ በቲ ዝነገረቶ ሓበሬታ እውን ብቁልጡፍ ናብ ኣና ይኸይድ ክልቲኦም እውን ድሕሪ ብናይ ፍቕሪ ዓይኒ ምጥምማቶም ርክብ እዮም ዝፈጸሙ ኣብ መንጎኦም ንዝነበረ ዘረሓሕቖም ዝምድና እውን ኣፍሪሶሞ እዮም ናይ ኣፍቃርያ ኣቦ ወራ እኳ እንተኾነ ኣና ንስቲቭ ዝነበራ ድሌት ወሲኹ እዩ ሓደ መዓልቲ ማርቲን ናብ ናይ ስቲቭ ቢሮ ብምኻድ ንኣቦኡ ናይ ስራሕ ዕቤት ረኺቡ ኤዲተር ከም ዝኾነ ብሕጉስ መንፈስ ይዛረቦ ስቲቭ ነዚ ምስ ሰምዐ ብጣዕሚ ይሕጎስ ናይቲ ቤተሰብ ኣብ ናይ ድራር እንግዶት ድማ ማርቲን ንኣና ይዕድማ ኣብቲ እንግዶት እውን ናይ ማርቲን ኣባ ሓጎ ተረኺቡ እዩ ንኣና ምስ ረኣይዋ እውን ብጣዕሚ ይፈትውዋ እናበልዑ እንከሎ ናይ ማርቲን ኣደ ብዛዕባ ናሃታ ቤተሰብ ሓደ ሕቶታት ክተልዕል ትጅምር ኣና እውን ኣቦኣ ዲፕሎማት ስለ ዝኾነ ናብ ዝተፈላለዩ ቦታታት ዝንቀሳቐስ ከም ዝኾነን ቅድሚ 3 ዓመታት ድማ ካልእ ናይ ፍቕሪ መሓዛ ከም ዝነበራን ምስኡ ንዝነበራ ርክብ እውን ከም ዝተቋረፀት ምልሰላ ናይ መላእ ቤተሰብ ብዙሕውን ኣከታቲላት ሓታ ኣና ድማ ምናስ ሓዋ ኣብ 16 ዕድሚኡ ዓርሱ ኣጥፊኡ ከም ዝሞተ ትምልሰላ ንምንታይ ዓርሱ ከም ዘጥፈአ ምስ ሓተተታ እውን ብናይ ፍቕሪ ምኽንያት ከም ዝኾነ እያ ዝምልሰትላ ማርቲን ናይ ኣዲኡ ሕቶታት ንኣና የጨናንቓ ከም ዘሎ ተረዲኡ ሓደ ንሰርሖም ስራሕ ኣሎ ብምባል ንኣፍቃሪቱ ኣና ሒዝዋ ይኸይድ ስቲቭ እውን ንማርቲን ንኣናን ተኸቲሉ ማርቲን ክሳብ ዝኸይድ ተጸቢዩ ልክዕ ምስ ከደ ናብ ውሽጢ ናይ ኣና ገዛ ይኣቱ ካብኡ እውን ስቲቭ ምስ ኣና ተመሊሶም ከም ናይ ወትሩ ርክብ ይፍጽሙ ሓደ ናይ ውልቀ ህይወቶም ድሕሪ ምዕላሎም ድማ ስቲቭ እውን ቀጻሊ ናይ ኮንፈረንስ ኣኼባ ካብቲ ሃገር ስለ ዝወፅእ ብሓንሳብ ንክኸዱ ይሓታ ኣና ድማ ንማርቲን እዘን ክልተ መዓልቲ ብሓንሳብ ንኽነሕልፍ ቃል ስለ ዝኣተ ኩሉ ፈጺሙ ክኾን ኣይኽእልን ትብሎ ናይ ክልቴና ረኽቢ ወላ ሓንቲ ነገር ኣይቅይሮም ብምባል እውን ትዛረቦ ስቲቭ ኣብቲ ኮንፈረንስ ኮይኑ ወላ ሓንቲ ናይቲ ኣኼባ ዛዕባ ይሰማዕ ኣይነበረን እቲ ዝሓስቦ ዝነበረ ኩሉ ብዛዕባ ኣና ጥራሕ እዩ ነይሩ እቲ ኣኼባ ድሕሪ ምውድኡ ድማ ሕጂ እውን ኣብቲ መንገዲና ተጓዓዘ ብዛዕባ ኣና እናሓሰበ እዩ እቲ ኣኼባ እውን ወዲኡ ናብቲ ሃገሩ ይምለስ ንኣና እውን ብምድዋል ሕጂ ናብ ዝርከበሉ ኣፍ ደገ ቤተክርስትያን ንኽትመጽእ ይሓታ ኢሉ እውን ማርቲን ኣብቲ ዝደቀሰሉ ገዲፋ ናብ ስቲቭ ትመጽእ እሞ ምስ ተራኸቡ ክሰዓዓሙ ይጅምሩ ስቲቭ ከዓ ብጣዕሚ ከም ዘፍቅራ ይዛረባ ኣና ድማ ማርቲን ካብ ድቃሱ ምስ ተለዓለ ከይስእነኒ ክኸይድ ኣለኒ ኢላቶ ብምኻድ ይፈላለዩ ማርቲን ምስ ኣና ካብ ዝሓዘዎ ሆቴል ፊት ኣብ ዘሎ ክላስ ሩም ይሕዝሞ ብመስኮት እናተዓዘቦም እዩ በቲ ዝረኣዮ ነገር ከዓ ይቁጣዕ እሞ ከም ቆልዓ እውን ክበኪ ይጅምር ሓደ መዓልቲ ንኣና ክረክብ ናብ ገዛ ይኸይድ ፒተር ዝተባሃለ ሰብ ኣብ ገዛ ነይሩ እዩ ኣና እውን ናይ ቅድሚ ሕጂ ናይ ቁልዕነት መሓዛ ከም ዝነበረት ትዛረቦ ንብሕታ ስለ ዘይነበረት ግን ስቲቭ ተቆጢዑ ካብቲ ገዛ ገዲፍዎም ይወፅእ ፒተር ክሳብ ዝኸይድ ተጸቢዩ ድማ ናብ ኣና ይምለስ ብቁጣዕ እውን ብዛዕባ ፒተር ይሓታ ፒተር ናይ ቅድሚ ሕጂ ኣፍቃሪኣ ከም ዝነበረን ሓደ መዓልቲ ድማ ምስ ፒተር ብምዃን ዴት ኣብ ዝወፅሉ ግዜ ፒተር ኣብ ማኪና ውሽጢ እንከለና ከንፈረይ እናሰዓመኒ ስለ ዝነበረ ኣብቲ ሰዓት ምናስ ሓወይ ርኡይኑ ስለ ዝነበረ ልክዕ ናብ ገዛ ምስ ኣተኹ እቲ ምናስ ሓወይ ምስ መን ከም ዝነበርኩ ምስ ሓተተኒ እቲ ማዕጾ ኣብ ቅድሚ ዓጼ ናብ ገዛ ይኣቱ ንኽልተ ሰዓታት ዝኣክል ኣብቲ ማዕጾ ኮይኑ ንኽኸፍተሉ ዋላ እኳ እንተለመነኒ ኣነ ግን ነቲ ማዕጾ ከይኸፈትኩ ብኡ ገይረ ደቂሰ ኣብቲ ንግሆ ካብ ምደቀስ እየ እንትወፅእ ምናስ ሓወይ በቲ ተግባራይ ሓዚኑ ዓርሱ ኣጥፊኡ እየ ዝረኸብክዎ ብምባል ትምልሰሉ ካብቲ ሰዓት እንድሓር ድማ ኣብ ልዕሊ ፒተር ንዝነበራ ፍቕሪ ብናይ ሓዋ ሞት ምኽንያት ከም ዘቋረፀቶ ትዛረቡ
ستيف ون نزم السمع كولب ومحزان يجمر أنا مس مارتين أو ناي مارتين بيتساوز نورو لساعات ناي مارتين أبحقو أنا مس مارتين نخمرعو حساب يقرب مارتين ون أنا نختمرعو حاتيتو خمز نوري زاربهم قصيلون الشي كمز بدت يردهم ستيف دما بتسمع بتعامي سنبد كلهم دوكي سماوز نورو الفرق ليتي ستيف ناوناي أنا مدكس يخيل بواب بلمون ركب يفتسمو كم هاندبت ناي ستيف قالو تريمو كوينجن بزوح يستوعدت النيرة بخالي معالتي ناي أنا عد ناوناي ستيف غزاب بممسا مس ناي مارتين بيتسبت اللالة مارتين نتسموتناي أنا من أصحابها كم زمسل تزارب أنا دما بزعو حوا مس سمعت نمنتا ياخي بزعو حوا يتزاربات العلي أقوارصي بزعو يتزاربي لا تقدفا كابون ستيف ناي أنا عد ناب غزا نفانوا كزرارو يجمرو ناي أنا عد دما نستيف كابناي مارتين مس أنا زول فقر مونغو نخوت كل نجار تعذيبه زلكم ركب كله فليت تبلو كابون ستيف ناي أنا عد غزا دحرمتها ناب أنا دويلو ركبهم كقارص كم زلو يزاربا نعاخن مارتين صبوق زي يزمنيلكم يلو ات تليفون يعصو قصيلون ناو ناي مارتين بيرو يخدمو صبوق عدل يزمنيلكا حقوسي باخم يلو ويوص حدا معالتي ستيف ابيرو تكيتو كوفيلون كله تصحافيتو حدا مدخت تهبمو مسكفتو قلف مس قصر غزا يركب انا يا دما زل اخطو انا امونغوم نزنبر ركب كقارص ايدليتن نعو الى يا دما وص زبلن ولا حدا سب زيرخون بوتا بمخاد غزا استخاريت مس مارتين كوينا نا بيتسبو انا كيدا سلازنبرت اتقلف بميلا غيرو بعد تغزو خانه غالو كيرايتو بحبو اريا كابون انا نستيف بمحواف نعاخا غديفن مارتين زمرو مسلكا بمبال تحطو ابزقصل معالتي نابت استقاصر لبوتا قديما بمخاد تصبيو ستيف ون يمص كوينو جن ركب نخفصمو سلازحاصو اتقلفي كابت معصو ستيف كيوصو نت معصو يعصو كابون نصانت بستملو ركب كفصمو يجمرو كوينو جن دحرن ايش تصانحيت نت بوتا مارتين يفوتو سلازنبره كم هاندبت نابت غزا يمص كابت غزا دما دمصي يسمع كابون نت معصو كفيتو نابت غزا ياتو اتا افقاريتو مس غزا ابو ركبنا فصمو يرخبو مارتين بتزرعي نجر فزيزو يترف بسنبال سلستقطع ندحريتنا تملسن كله بزيت حسبه كابت فوق وديقو يموت ستيف نيود مودا امسراي كدان كيتخدنا كابت غزا بموراد طرح زباني حقفو انا جن ولا حنت كيبلت بسنبال تميلا نتغزا غديفاتو تخيل ستيف ون نابغزو لك 5 ساعات تبعال تغزو عرسخاخ تطفى لك ودي ملسلينا بدت امليرا تبكي بعال تغزو ودا بمماتونا بخيت عرسانا ساقيت ስለዝኾነ ستيف ናይ መደቀስ መድሓኒት ክትውሕጥ ገይሩ ኣብ ተዓራታ ይደቅሳ ኣብ ዝቕፅል መዓልቲ ካብ ድቃስ ምስ ተልዓለ ستيف ኣብ ጎና ትሪኦሞ ካብ ልቡ እንድሕር ዳ ዘፍቅራት ሓቶ ستيف ግን ንትሕቶ ኣመልስን ከይሃባ ትም ይብል እቲ ፍቕሮም ስለ ዝለሓልሐ ድማ ستيف ምስ በዓልቲ ገዝኡ ይፋታሕ ካብኡውን ናብ ናይ ኣና ገዛ ብምኻድ ንናይ ኣና ኣደ ኣበይ ከም ዘላ ሓታ ናይ ኣና ኣደ እውን ናብቲ ናይ ቅድሚ ሕጂ ኣፍቃሪኣ ፒተር ተመሊሳ ኸይዳ እያ ትብሎ ستيف ون نتمعصو كفيتو كوص كبل حسابو سلازغيره ابز كم زلا رغصنيا ييلو نتناي مدقسيا غزا مسكفتو انا نبحتا كوينا كوفي لا يرخبا كوينغن انا نعو نختزارب فقادا سلازينبر ستيف ون نتغزا غديفي وص دحر بزح عامتات ستيف زنبر كل ነገር ሲኑ ኣብ ሓንቲ ንእሽተይ ከተማ ብጣዕሚ ናይ ትሕት ዓይነት ህይወት እና ነበረ ኣብ መሬት ዝነበሩ ነገራት ኩሉ ከም ዝሰኣነን ትሰኣነውን ናይ ማርቲንን ናይ ኣናን ፎቶ ኣብ ዓቢ ፍሬም ኣብ መንደቕ በመስቃል ንብዙሕ ሰዓታት ንዓኣቶም እናርኣየን ኢሉውን ኣብዚ ሕጂ ኣና ተመርዓ ናብ ካልእ ሃገር ከም ዝኸደትን ውላድውን ከም ዝረኸበትን ስለሰምዐ ተኪዙ ኣብዚ ዓይነት ህይወት እናነበረ እዩ ستيف ውን ኣና ብምፍቃሩ ኩሉ ነገር ከም ዝሰኣነ እናርኣየና እዚ ፊልም ኣብዚ ይዝውዳእ ናይ ሎማዓንቲ ፊልም ነዚ ይመስል ነይሩ ፈቲኹም ክትኮኑ ተስፋ ይገብር ነዚ ቻናል ንምሕጋዝ ላይክ ሰብስክራይብ ሼር ምግባር ኣይትረስዑ ኣብ ቀጻሊ ክሳብ ንራኸብ سلام نعم